ግንቦት 26 بسم يسوع مفواس ጴጥሮስ ከዓ ወርቅን ብሩርን የብለይን ትዘለን ንግና ህበካ بسم يسوع ክርስቶስ ናዝራዊ ተንስእሞ ኪድ በሎ ግብረ ሐዋርያት ምዕራፍ 3 ፍቅዲ 6 ብሩርን ወርቅን ካልእ ዘብለጭ ልጅ ንብረትን ብስቲ ኢየሱስ ክርስቶስ ንሓጢያትና ክሓጽብ ህይወቱ ዝወፈየሉ ፍቅሪ ክነጻጸር ከሎ ትርጉም የብሉን ኣብ ስም ኢየሱስ ኃይል ኣሎ በኃጢአት ምስ ንለምስ እንደገና ንኽንተንስእን ንኽንመላለስን ኃይል ክንረክብ ናብኡ ነእዊ ጸሎት አቦ ሎሚነቲ ኣብ ህይወትና ዘሎ ንዓኻ ዘየኽብር ነገር ብስም ኢየሱስ ናዝራዊ ንቕልካ ክትኣልዮ ንልምነካ ስለ ስምካ ንጽሊ አሜን